ተዓዘብቲ፣ ቀዲምና ንምክትታልኩም ምዕዳም ነዚ ሰዓት ዝተዳለዉ ዜናታት ውሽጥን ወፃእን ሒዝናልኩም ቀሪብና ኣለና። ፈለማ ኣርእስተ ዜና። ቀዳማይ ሚኒስተር ሪፓብሊክ ኢጣልያ ኣብ ኤርትራ ወግዓዊ ምብጻሕ ፈጺሙ። ንዓያይ ዓቕሚ ሰብ ዝምልከት ዓውደ ዘተ ኣብ ኣስመራ ተኻይዱ። ነበርቲ ፍልፍለ ንኡስ ዞባ ሃበሮ ዝነበሮም ሽግር ዝስተ ማይ ፈቲሖም። ኣብ ኡጋንዳ ብሓደጋ ዕልቕልቕን ምህማም መሬትን ኣርባዕተ ሰባት ሞይቶም። ንግዳዊ ዘይምቅዳው ንዕቤት ቁጠባ ኤስያ ከጉድሎ ከም ዝኽእል ተኣሚቱ። ኣብ ወሽመጥ ቃዛ ዝጸንሐ ጸጥታዊ ወጥሪ መሊሱ ከም ዝዓረገ ተገሊጹ። ዝርዝራት ዜና። ቀዳማይ ሚኒስተር ሪፓብሊክ ኢጣልያ ጁዘፐ ኮንተ ትማሊ ዓርቢ 12 ጥቅምቲ ኣብ ኤርትራ ናይ ሓደ መዓልቲ ወግዓዊ ምብጻሕ ፈጺሙ። ጋዜጠኛ ሃብቶም ፍረዝግን ዘዳለዎ ትሕዝቶ ኣርሴማ ኣስመሮም ከተቕርቦ እያ። ቀዳማይ ሚኒስተር ኮንተ ቅድሚ ፍርቂ መዓልቲ ኣህጉራዊ መዓርፎ ነፈርቲ ኣስመራ ኣብ ዝኣተወሉ፣ ፕረዚደንት ኢሳያስ ኣፈወርቂ፣ ሚኒስተራትን ካልኦት ላዕለዎት ሰበ ስልጣንን መንግስቲ ኤርትራ ብሃገራዊ መዛሙር ሪፓብሊክ ኢጣልያን ኤርትራን ከምኡውን ብናይ ክብሪ ሰልፊ ዝተሰነየ ወግዓዊ ኣቀባብላ ገይሮምሉ። ፕረዚደንት ኢሳያስ ኣፈወርቅን ቀዳማይ ሚኒስተር ጁዘፐ ኮንተን ኣብ ህንጻ ሃገር ኣብ ዝገበርዎ ርክብ፣ ኣብ ምምዕባል ክልተኣዊ ዝምድና ከምኡውን ሓባራዊ ኣገዳስነት ዘለዎም ዞባውን ዓለማውን ምዕባለታት ዘትዮም። ክልቲኦም መራሕቲ ኣብ ርክቦም፣ ምሕዳስ ታሪኻዊ ዝምድና ኤርትራን ኢጣልያን፣ ዞባ ቀርኒ ኣፍሪቃ ኣብ ኣገዳስን ትስፉውን መድረኽ ኣብ ዝሰጋገረሉ ዘሎ እዋን ይካየድ ብምህላዉ ፍሉይነት ከም ዘለዎ ብምግንዛብ፣ ኣብ መንጎ ኢጣልያን ኤርትራን ብፍላይ፣ ኣብ መንጎ ኢጣልያን ሃገራት ቀርኒ ኣፍሪቃን ድማ ብሓፈሻ ብዝግበር ሽርክነታዊ ምትሕግጋዝ ንምድንፍዑ ኣብ ምርድዳእ በጺሖም። ቀዳማይ ሚኒስተር ሪፓብሊክ ኢጣልያ ጁዘፐ ኮንተ ኣብ ዝሃቦ ጋዜጣዊ መግለጺ፣ ብምኽንያት እቲ ብ9 ሓምለ ኣብ መንጎ ኤርትራን ኢትዮጵያን ኣብ ኣስመራ ዝተኸተመን ንኩነተ ኲናት መኸተምታ ብምግባር ሓድሽ ምዕራፍ ሰላምን ምትሕግጋዝን ዘርሓወን ኣጠቓላሊ ስምምዕ ሰላምን ምሕዝነትን ዮሃንኡ ድሕሪ ምግላጽ፣ ሃገሩ ንትግባረ ናይዚ ስምምዕ ሙሉእ ደገፍ ንምግባር ዘለዋ ቁሩብነት ኣረጋጊጹ። Mr. President, Italy and Eritrea share a common background that still keeps our country and our peoples strongly connected. Eritrea is indeed still in the hearts and in the minds of many Italian citizens. ኢጣልያ በዚ ትስፉው ሃዋህው ተተባቢዓ፣ ኣብ መዳያት ወፍሪ፣ ናይ ምትሕግጋዝ ፕሮጀክትታት፣ ትምህርታዊ መደባት፣ ከምኡውን ቴክኒካውን ሞያውን ስልጠናታት ከም እትተሓጋገዝ ዘነጸረ ቀዳማይ ሚኒስተር ጁዘፐ፣ ዝምድና ኤርትራን ኤውሮጳዊ ሕብረትን ዝያዳ ንኽድንፍዕ ኢጣልያ ግቡእ ተራኣ ከም እትጻወት ገሊጹ። ኣማኻሪ ፕረዚደንት ኣቶ የማነ ገብረኣብ ብወገኑ፣ ኤርትራን ኢጣልያን ታሪኻዊ ምትእስሳር ዘለወን ሃገራት ምዃነን፣ እንተኾነ ግን እዚ ዝምድና እዚ ብዝተፈላለየ ምኽንያት ከምቲ ዝድለ ክምዕብል ከም ዘይጸንሐ ብምጥቃስ፣ ኤርትራ ኪኖቲ ምስ ሃገራት ዞባ ቀርኒ ኣፍሪቃ ፈጢራቶ ዘላ ምትእስሳር፣ ምስ ዝተፈላለያ ሃገራት ኣብ ሓባራዊ ምክብባር፣ ረብሓን ሽርክነትን ዝተሰረተ ዝምድና ምህናጽ ከም እትሰርሕ፣ ምስ ዝኾነት ሃገር እትገብሮ ጽምዶ ድማ ካብዚ ርድኢት ዝብገስ ምዃኑ ኣስሚርሉ። ክልቲኦም መራሕቲ፣ እዚ ምሕዳስ ናይቲ ታሪኻዊ ዝምድና ኣብ ሓደ ታሪኻዊ መቐይሮ ኣብ ቀርኒ ኣፍሪቃ መጽእ ከም ዘሎ እዮም ኣረጋጊጾም። ኣብ መንጎ ኤርትራን ኢትዮጵያን ዝተበጽሐ ሰላም፣ ኣብ መንጎ ኤርትራን ኢትዮጵያን ሶማልን ተበጺሑ ዘሎ ናይ ሓባር መረዳእታ ስምምዕን፣ ኣብ ሰለስቲአን ሃገራት ድማ ኢጣልያ ታሪኻዊ ዝምድና ስለ ዝነበራ፣ እዚ ሓድሽ ምዕራፍ ከም ዝኸፍት፣ ንሃገራት ናይ ቀርኒ ኣፍሪቃ ጥራይ ዘይኮነ ድማ ንኢጣልያ ኣገዳሲ ምዃኑ ኣረጋጊጾም። ስለዚ እቲ ተበጽሐ መረዳእታን ስምምዕን ነዚ ታሪኻዊ ባህላዊ ዝምድና ኣብ ሓድሽ መድረኽ ብሓድሽ መልክዕ፣ በቲ ናይ ቀደም ዝነበሮ መግዛእታዊ ርክብ ዘይኮነ፣ ኣብ ናይ ሓቂ ሽርክነት ዝተመርኮሰ ምትሕግጋዝ ንክግበር ተረዳዲኦም ኣለዉ። ብዘይካቲ ዞባዊ ምትሕግጋዝ ኣብ መንጎ ኢጣልያን ሃገራት ቀርኒ ኣፍሪቃን ድማ ኣብ መንጎ ኤርትራን ኢጣልያን ብክልታዊ ደረጃ ዝግበር ቁጠባዊ፣ ንግዳዊ፣ ወፍራዊ፣ ባህላዊ ምትሕግጋዝን ዝምድናን ክስዕብ እዩ። ኣብቲ ርክብ ብወገን መንግስቲ ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕረዚደንት ኣቶ የማነ ገብረኣብ፣ ኣምባሳደር ኤርትራ ኣብ ሪፓብሊክ ኢጣልያ ኣቶ ፍስሓጼን ጴጥሮስን ዳይረክተር ኣብ ቤት ጽሕፈት ፕረዚደንት ኣቶ ኣሚን ሓሰንን፣ ብወገን መንግስቲ ኢጣልያ ድማ ኣምባሳደር ኣብ ኤርትራ ስቴፋኖ ሞስካቴሊ፣ ኣምባሳደርን ዲፕሎማስያዊ ኣማኻሪ ቀዳማይ ሚኒስተርን ፒየትሮ ቤናሲ፣ ወተሃደራዊ ኣማኻሪ ቀዳማይ ሚኒስተር ኣድሚራል ካርሎ ማሳሊ፣ ከምኡውን ኣፈኛ ቀዳማይ ሚኒስተር ሮኮ ካዛሊኖ ዝርከብዎም ሰበ ስልጣን ተሳቲፎም ነይሮም። ብዘይካዚ ፕረዚደንት ኢሳያስ ኣፈወርቂ ንክብሪ ቀዳማይ ሚኒስተር ሪፓብሊክ ኢጣልያ ጁዘፐ ኮንተን ምስኡ ሓቢሩ ዝመጸ ጉጅለ ልኡኽን ናይ ምሳሕ እንግዶት ገይሮም። ብድሕሪ እዚ ቀዳማይ ሚኒስተር ሪፓብሊክ ኢጣልያ ጁዘፐ ኮንተ ኣብ ቀንዲ ጎደናታት ከተማ ኣስመራ፣ ብፍላይ ድማ ጎደናታት ሓርነትን ናቕፋን ዑደት ብምክያድ ኣብኡ ንዝርከብ ታሪኻዊ ህንጻታት ተዓዚቦም። ቀዳማይ ሚኒስተር ኮንተ ኣብ ኤርትራ ዝገበሮ ናይ ሓደ መዓልቲ ወግዓዊ ምብጻሕ ፈጺሙ ኣብ ሰዓታት ድሕሪ ቀትሪ ናብ ሃገሩ ተፋንዩ። ሚኒስትሪ ዕዮን ማሕበራዊ ድሕነትን ምስ መሻርኽቱ ሚኒስትሪታት ምትሕብባር ንዓያዪ ዓቕሚ ሰብ ብዝምልከት ኣብ ዘካየዶ መጽናዕቲ ዘተኮረ ዓውደ ዘተ ኣብ ኣስመራ ኣካይዱ። ንጸብጻብ ወኪል ኤሪና ቢንያም ፍስሓጼን ሓይሎም ብረቐ። ሚኒስትሪ ዕዮን ማሕበራዊ ድሕነትን ምስ ሚኒስትሪ ሃገራዊ ልምዓትን ሚኒስትሪ ዞባዊ ምምሕዳርን ብምትሕብባር ኣብ ሽዱሽተ ዞባታት ዘካየዶ ናይ ዓያዪ ዓቕሚ ሰብ ኣብ ዝምልከት መጽናዕትን ውጽኢቱን ዘተኮረ ዓውደ ዘተ ብ12 ጥቅምቲ ኣብ ኣስመራ ኣዳራሽ ሃኮሰ ተኻይዱ። ኣብቲ ሰበ ስልጣን መንግስትን ህግደፍን ከምኡውን ዕድመ ዝተገብረሎም ተሳተፍቲ ዝተረኽብሉ ናይ ሓደ መዓልቲ ዓውደ ዘተ፣ ሚኒስትር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ኣብ ዘስምዓቶ ቃል፣ ርግኣትን ድሕነትን ሃገር ዝረጋገጽ፣ ኩሉ ኣብ ክሊ ዓያዪ ዕድመ ዝርከብ ዜጋ ውሑስ ዕዮ ምስ ዝህሉ እዩ ድሕሪ ምባል፣ ንዕዮና ግቡእ ኣኽብሮት ምስ እንህቦ ኣፍራይነት ክብ ከም ዝብል፣ ማዕረ ማዕሪኡ ድማ ማሕበራዊ ናብዮት ዝጣጣሕ ውህለናና ምስ ዝሃጥር ምዃኑ ኣብሪሃ። ነቲ ዝተኻየደ መጽናዕቲ ብዝምልከት ኣብ ዝሃበቶ መብርሂ ድማ ሚኒስተር ልኡል፣ እቲ መጽናዕቲ ነተን ኣብ ዘቤታዊ ዋኒን ለይትን ቀትርን ከርተት ዝብላ፣ ንኣገልግሎተን ከም ዕዮ ዘይረኣየኦን ጻማ ዘይሓታሉን ደቂ ኣንስትዮ ኤርትራ ዝሓቖፈ ብምዃኑ ፍሉይ ከም ዝገብሮ ብምግላጽ፣ ንኣከባቢያዊ ድሕነት ዝሕሉ፣ መሰረታዊ መሰላት ዕዮ ዘኽብርን ዕቤት ዓይነት ከም ዝስፍሕ ዝገብርን ክኸውን ምእንቲ ናይ ኩሉ ተሳትፎ ከም ዘድልዮ ገሊጻ። ነቲ ንዓያዪ ዓቕሚ ሰብ ዝምልከት መጽናዕቲ ካብ ዘቕረቡ ኣብ ሚኒስትሪ ዕዮን ማሕበራዊ ድሕነትን ዋና ዳይሬክተር ክፍሊ ዕዮ ኣቶ ወልደየሱስ ኤሌዛ ብወገኑ፣ እቲ ዕላማ ዓያዪ ጸጋ ብዓይነት፣ ብዝሕን ዓቕምን ምፍታሽ ምዃኑ ብምንጻር፣ ኣብ ስራሕ ክዋፈር ዝኽእል ዓቕሚ ሰብ ካብ 14 ዓመት ንላዕሊ ዝዕድሚኡ ምዃኑ ኣብ ሕጊ ዕዮ ኤርትራ ብንጹር ሰፊሩ ከም ዘሎን ኣገንዚቦም። መሰረት ዓያዪ ጸጋ ኤርትራ ብዝሒ ህዝቢ ምዃኑ ዝሓበረ ኣቶ ወልደየሱስ፣ እቲ መጽናዕቲ ኣብ 2015ን 2016ን ኣብ ሽዱሽተ ዞባታት ንቕምሶ ኣብ ዝተወስዱ 7000 ስድራ ቤታት ዝተኻየደ ምዃኑ እውን ሓቢሮም። ኣብቲ ሚኒስትሪ ዳይሬክተር ጨንፈር ሽቕለት ኣቶ ሓጎስ መብራህቱ ብወገኑ፣ ካብ ጠቕላላ ህዝቢ ኤርትራ ኣስታት 1.5 ሚልዮን ዓያዪ ጉልበት ከም ዘሎ፣ ካብዚ ድማ እቲ ኣስታት 3.5 ሚእታዊት፣ ማለት 52,000 ጥራይ ኣብ ስራሕ ከም ዝነጥፍ ብምብራህ፣ እዚ ድማ ኣብተን ዝማዕበላ ሃገራት ከይተረፈ ዝረአ ብኣህጉራዊ መለክዒታት ንቡር ከም ዝኾነ ኣነጺሮም። ተሳተፍቲ ኣብቲ ዝተኻየደ መጽናዕትን ርኽበታቱን ድሕሪ ዘካየዶ ክትዕ፣ ሚኒስተር ልኡል ገብረኣብ ንጹር ስእሊ ዝሃበ ኣገዳሲ መጽናዕቲ ከም ዝኾነ ሓቢራ። ኣብ ዞባ ደቡብ ህዝቢ ብወፈራታት ማእቶት ተወዲቡ ዘሰላስሎም ዘሎ ንጥፈታት ምዕቃብ ማይን ሓመድን ምስቲ መንግስቲ ዝዕመም ዘሎ ምስራሕ ዲጋታት ተደሚሩ ኣብ ምህብታም ትሕተ ባይታዊ ማይ ጽቡቕ ውጽኢት ከም ትረኽቡ ተገሊጹ። ንጸብጻብ ወኪል ኤሪና ዘርኣይ ብርሃነ፣ ፎርቱና ዓንዶም። ኣብ ዞባ ደቡብ ብወፍርታት ማእቶት ዝተሰላሰሉ ንጥፈታት ምዕቃብ ማይን ሓመድን፣ ከምኡውን ብመንግስቲ ዝተሰርሑ ዓበይቲ ከትርታትን ዲጋታትን፣ ከባቢ ብምርጋእ ኣብ ምህብታም ትሕተ ባይታዊ ማይ ዓቢ ኣበርክቶ ይገብሩ ከም ዘለዉ ተሓቢሩ። ኣብ ጨንፈር ሚኒስትሪ ሕርሻ ሓላፊ ምዕቃብ ማይን ሓመድን ልምዓት መስኖን ኣቶ ተኽለሃይማኖት ዘርኣይ ንኤሪና ኣብ ዝሃቦ መብርሂ፣ ጎኒ ጎኒ ብኮም ደረጃ ዝትግበር ምስራሕ ዛላታት፣ መንግስቲ ካብ 2014 ኣብ 12 ቦታታት ንኡስ ዞባ ድባርዋን ክልተ ቦታታት ንኡስ ዞባ ደቀምሓረን ዝሃነጾም ዓበይቲ ናይ ቸሜንቶ ከትርታት፣ ከምኡውን ኣብ ንኡስ ዞባታት ማይ ማይምነ፣ ዓዲ ዃላን ድባርዋን ዝተሰርሑ ናይ ጋቢዮን ከትርታት ጽቡቕ ኣገልግሎት ይህቡ ከም ዘለዉ ገሊጹ። ኣብ ዝተፈላለየ እዋን ብመንግስትን ህዝብን ውዳብን ዝተፈላለየ ንጥፈታት ምዕቃብን ሓመድን ተኻይዱ እዩ። ብፍላይ ካብዚ 2014 ዓመተ ምህረት ንነጀ ድማ፣ ኣብቲ ታሕተዋይ ክፋል ናይቲ ማይ ኩዖ ዕብይ ዝበለ ትሕተ ቅርጺ ከም ከትሪ ናይ ጋቢዮን፣ ከትሪ ናይ ሲሚንቶን ዲጋታትን ክግበረሉ ጸኒሑ። ብቸሜንቶ ዝተሰርሑ ከትርታት ኣብ ልዕሊ እቲ ንሕርሻን ጥሪትን ዘገልግል ዝዓቀብዎ ማይ፣ ፍርያም ሓመድ ኣብ ምዕቃብን ንኡስ ከባብያዊ ለውጢ ኣብ ምፍጣርን እወታዊ ተራ ከም ዘለዎን ዝጠቐሰ ኣቶ ተኽለ ሃይማኖት፣ ኣብቲ ከባቢ ዝርከባ ዒላታት ትሕዝቶ ማየን ብምብራኹ፣ ኣብ ምስፋሕ ንጥፈታት ልምዓት መስኖ ልዑል ኣስተዋጽኦ ይገብራ ከም ዘለዋ ኣረዲኡ። ተኽሊ ኣብቲ ሓመድ እያ ትበቁል፣ ማይ ከኣ የድልያ። ስለዚ ነታ ማይን ነቲ ሓመድን ክንዕቅብ ተኾይንና፣ ማይን ሓመድን መሰረት ናይ ህይወትና ስለ ዝኾነ፣ ነፍሲ ወከፍ ሓረስታይ ግራቱ ክዛሊ፣ ኣፍልጡ ኣብዚ ክዕድግ ክኽእል ኣለዎ እየ ዝብል። ብቸሜንቶ ዝተሰርሑ ከትርታት ኣገልግሎቶም ብግቡእ ስለ ዝተገምገመ፣ ኣብዚ ዓመት እዚ ኣብ 12 ቦታታት ዞባ ደቡብ ተወሰኽቲ ንኽሰርሑ ዘድሊ ምድላዋት ተጻፊፉ ከም ዘሎ ድማ ኣብሪሁ። ኣቶ ተኽለ ሃይማኖት ኣብ መወዳእታ፣ ሓረስቶት ኣብ ከባቢኦም ንዝተሰርሑ ዓበይቲ ከትርታት ክዕቅብዎም፣ ንክኢላታት ሕርሻ ብምውካስ ድማ ብዓቕሞም ተመሳሳሊ ንጥፈታት ከሰላስሉ ተላብዩ። ተቐማጦ ምምሕዳር ከባቢ ፍልፍለ ንኡስ ዞባ ሃበሮ ዓቕምታቶም ኣዋሂዶም ዝወሰድዎ ተበግሶ ዝነበሮም ሽግር ስተ ማይ ፈቲሖም። ነበርቲ ዓድታት ፈልቱግ፣ ፍልፍለ፣ ሰብዓት ቅርድ፣ ጽብሕ፣ ዒን ሓርሽ፣ ደብር እግል፣ ነግዓት ላዕሊትን ተሓቲተን ኣስታት ፍርቂ ሚልዮን ናቕፋ ወጻኢ ብምግባር ተበላሹ ንዝነበረ ሞተር ማይ ከዕርዩ እንከለዉ፣ ሓድሽ ናውቲ ጺሓዊ ጸዓት ከም ዝገዝኡን ሽዱሽተ መዐደሊ ማይ ነቑጣታት ከም ዝሰርሑን ወኪል ኤሪና ሓቢሮም። ኣመሓዳሪ ከባቢ ፍልፍለ ኣቶ መሓመድ ስዒድ እድሪስ ንኤሪና ኣብ ዝሃቦ ሓበሬታ፣ ኣብ 2007 ዝተዋደደ ፕሮጀክት ማይ ምስ ተበላሸወ፣ ጽሬቱ ዘይተሓለወ ማይ ካብ ሩባ ዓንሰባ ክሰትዩ ከም ዝጸንሑ ጠቒሱ፣ ብዝወሰድዎ ተበግሶ ግን ሽግሮም ተቐንጢጡ፣ ድሮ ገለ ገለ ስድራ ቤታት ኣብ ቀጽሪ ኣባይተን መስመር ማይ ከእትዋ ጀሚረን ከም ዘለዋ ኣፍሊጡ። ፕሮጀክት ኣገልግሎት ማይ ከባቢ ፍልፍለ 250 ፊስቶ ዝሕዝ ከዛኒ፣ ሽዱሽተ መዐደሊ ነቑጣታትን ጸሓያዊ ጸዓት ዝሰርሕ መጨንጉዕን ዘጠቓለለ ኮይኑ፣ ንኽንክኑን ኣታዊታቱን ብኮም ዝመርሖ ምሕደራ ከም ዝእለ ተፈሊጡ ኣሎ። ብኻልእ ወገን፣ ኣብ ደረጃ ምዛም ዝበጽሐ ሓሙሽተ ተወሳኺ ክፍልታት ቤት ትምህርቲ ስዉእ ሓሊብ ስተ ክዛዘም፣ ቀጽሪ ክህነጸላ፣ ማሕበረ ቁጠባዊ ሽግር ተምሃሮ ግምት ኣትዩ ድማ ናብ ካልኣይ ደረጃ እትዓብየሉ ኩነታት ክፍጠር ርእሰ መምህር ናይታ ቤት ትምህርቲ መምህር ሳልሕ ማሕሙድ ኣዘኻኺሩ። ኣብ መዳይ ጥዕና ድማ ነቲ ክወሃብ ዝጸንሐ ኣገልግሎታት ቅድምን ድሕርን ሕርሲ፣ ክታበት ህጻናትን ኣዴታትን፣ ምክልኻል ተመሓላለፍትን ዘይተመሓላለፍትን ሕማማት ንምድንፋዕ ብኮም ዝመርሖ ተበግሶታት፣ መጸበዪ ነፍሰ ጾራትን ካልእ ሓጋዚ ክፍልታትን ይህነጽ ከም ዘሎ ሓላፊ መደበር ጥዕና ፍልፍለ ነርስ ስዒድ ዓሊ ገሊጹ። ኣድማዕነት መስርሕ ምምሃር ምስትምሃር ንምርግጋጽ ዝተሓደሰን ዝሓየለን ሜላ ኣመሃህራ ንምትእትታው ብቐጻሊ ክድፋኣሉ ከም ዘድሊ ኣብ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ሓላፊ ምርምርን ምዕባል ዓቕሚ ሰብን መምህር ሓይለኣብ ሃብታይ ገሊጹ። ኣብ ከተማ ባረንቱ ምስ መምህራን ኣብ ዘካየዶ ርክብ መምህር ሓይለኣብ ኣገባብ ኣመሃህራ ቀንድን ወሳንን ረቋሒ ንምርግጋጽ ብቕዓት ብምዃኑ መምህራን ኣብ ሜላታት ምምሕልላፍ ፍልጠት ዘለዎም ዓቕሚ ክብ ንምባል ግዜ፣ ዓይነት ትምህርትን ውሁብ ኩነታትን ኣብ ግምት ዘእተወ ንተምሃራይ ዘማእከለ ኣገባብ ክኽተሉ ተሓሳሲቡ። ሚኒስትሪ ትምህርቲ ብቕዓት ኣገባብ ኣመሃህራ ንምሕያል በብእዋኑ ሓጸርትን ነዋሕትን ስልጠናታት ይውድብ ከም ዘሎ ብምሕባር ድማ፣ ኣብ ቀዳማይ ሰሙን ናይ ወርሒ ጥቅምቲ ን236 መምህራንን ሱፐርቫይዘራትን ዞባ ጋሽ ባርካ ዝተዋህበ ስልጠና ኣካል ናቱ ከም ዝኾነ ኣብሪሁ። እቲ ስልጠና ብመጽናዕቲ ምክትታል ውጽኢት ምህሮን ዝተረጋገጸ ድኽመታት ተምሃሮ ምፍዋስ፣ ኣብ ብቕዓት ኣብያተ ትምህርትን ተምሃሮን ዝኽሰት ፍልልያት ንምጽባብ ዝዓለመ ኮይኑ፣ ሞያዊ ብቕዓት መምህራን ኣብ ውጥን፣ ኣገባብ ኣመሃህራን ስርዓተ ምዘና ተምሃሮን ንምምሕያሽ ዘተኮረ ምዃኑ ተሓቢሩ። ኣብ መወዳእታ፣ ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ኣብ ዘስምዖ ቃል፣ መምህራን ብቑዕ ፍልጠት ናብ ተምሃሮ ንኸሰጋግሩ ብቕዓቶም ክሕልዉን ከደንፍዑን ድሕሪ ምልባው፣ ብቐጻሊ ዝውደብ ስልጠናታት ኣብ ስራሕ ቀጥታዊ ጽልዋ ስለ ዘለዎ፣ ንተግባራውነቱ ብዕቱብ ክሰርሑ ተማሕጺኖም። ዝስዕብ ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ብ11 ጥቅምቲ ምብራቕ ኡጋንዳ ኣብ ዝተኸስተ ዕልቕልቕን ምህማም መሬትን ሓንቲ ዓዲ ምሉእ ብምሉእ ብምድምሳሳ ብውሕዱ 40 ሰባት ከም ዝሞቱ ማዕከናት ዜና ኣቃሊሐን። በቲ ሓደጋ ብዙሓት ደሃዮም ጠፊኡ ስለ ዘሎ፣ ቁጽሪ ሙታት ክውስኽ ከም ዝኽእል ሰብ መዚ ስርሒት ምድሃን ህይወት እታ ሃገር ኣሚቶም ኣለዉ። ብሰንኪ እቲ ባህርያዊ ሓደጋ ኣብ ንዋት እውን ከቢድ ክሳራ ከም ዝወረደ ተፈሊጡ። ኣብ 2010 ኣብ ምብራቓዊ ኡጋንዳ ኣብ ዘጋጠመ ተመሳሳሊ ሓደጋ ልዕሊ 300 ሰባት ከም ዝሞቱ ጸብጻባት ይጠቕሱ። ኣብ መንጎ ኣሜሪካን ቻይናን ተኸሲቱ ዘሎ ንግዳዊ ዘይምቅዳው ንመጠን ዕቤት ቁጠባ ኤስያ ብኣስታት 1 ሚእታዊት ከጉድሎ ከም ዝኽእል ኣህጉራዊ ማዕከን ገንዘብ ኣሚቱ። ቁጠባ እታ ኣህጉር ኣብ ዝመጽእ ዓመት ብ5.4 ሚእታዊት ክዓቢ ከም ዝኽእል እዩ ግምታት ጸኒሑ። ብሰንኪ እቲ ንግዳዊ ዘይምርድዳእ ብ6.6 ሚእታዊት ክዓቢ ግምት ተነቢርሉ ዝነበረ ቁጠባ ቻይና ናብ 6.2 ሚእታዊት ክወርድ ከም ዝኽእል ኣህጉራዊ ማዕከን ገንዘብ ኣብ ዘውጽኦ ሓድሽ ትንበያ ሓቢሩ ኣሎ። ኤስያ ብውሕዱ 60 ሚእታዊት ዕቤት ቁጠባ ዓለም ትሽፍን። ኣብ መንጎ ብቁጠባ ዝበልጸጋ ሃገራት ብሓፈሻ ኣሜሪካን ቻይናን ድማ ብፍላይ ተፈጢሩ ብዘሎ ንግዳዊ ዘይምቅዳው ኣብዚ ዓመት እዚ ብ3.1 ሚእታዊት ክዓቢ ተገሚቱ ዝጸንሐ ቁጠባ ሃገራት ትሕተ ሰሃራ ኣፍሪቃ ናብ 2.7 ሚእታዊት ክጎድል ከም ዝኽእል ዓለማዊ ባንክ ምእማቱ ይፍለጥ። እቲ ንግዳዊ ዘይምቅዳው ብደረጃ ዓለም ኣሉታዊ ጽልኡ ቀሊል ከም ዘይከውን ክኢላታት ከጠንቅቑ ጸኒሖም እዮም። ኣብ ወሽመጥ ቃዛ ዝጸንሐ ጸጥታ ወጥሪ መሊሱ ከም ዝዓረገ ተገሊጹ። እዚ ዝተሓበረ ሓይልታት ጸጥታ እስራኤል ብ12 ጥቅምቲ ብልዕሊ ፍልስጤማውያን ሰልፈኛታት ብዝኸፈትዎ ተኹሲ ብውሕዱ ሸውዓተ ሰባት ድሕሪ ምቕታሎም እዩ። በቲ ፍጻሜ ልዕሊ 100 ፍልስጤማውያን ከም ዝቖሰሉ ዝሓበሩ ናይ ቀረባ ተዓዘብቲ ኣብቲ ከባቢ ዝጸንሐ ወጥሪ ከም ዝዓረገ ኣረዲኦም። እዚ ከምዚ ኢሉ እንከሎ፣ እስራኤል ድሕሪ እቲ መጥቃዕቲ ናብ ወሽመጥ ቃዛ ተእትዎ ንጸንሐት ነዳዲ ደው ከም ዘበለቶ ሚኒስተር ምክልኻል እታ ሃገር ኢቪግዶር ሊበርማን ሓቢሩ። መሰረት ጸብጻባት ሓይልታት ጸጥታ እስራኤል ካብ ዝሓለፈ ወርሒ መጋቢት ኣብ ልዕሊ ፍልስጤማውያን ሰልፈኛታት ዘካየድዎ ዘለዉ መጥቃዕትታት ናይ ዝተቐትሉ ሰባት ቁጽሪ ናብ ልዕሊ 200 ክብ ኢሉ ኣሎ። ባርከ ዝኸበርኩም ተዓዘብቲ ነዚ ሰዓት ዝተዳለዉ ዜናታት ውሽጢ ወጻእን ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ንሎም ቀዳም ዝተዳለወ ዜና ስፖርት እንሆ። ሓሙሽተ መድረኻት ተላዒልዎ ኣብ ዘሎ ዙር ታሂውሌክ ትሳተፍ ዘላ ኣባል ቅድድም ብሽክለታ ኤርትራ ክለብ ኤርተል ኣተባባዒ ውጽኢት ተመዝጊባ ኣላ። ኣብዚ 2.1 ሓይሊ ፈረስ መዐቀኒ ዘሎ ውድድር ትሳተፍ ዘላ ክለብ ኤርተል ኣብ ናይ ትማሊ ካብ ናንተን ተበጊሱ ኣብ ሃይመን ዝተዛዘመ ናይ 146.5 ኪሎ ሜተር ውድድር ዝነኣድ ውጽኢት ተረኺብዋ። ተቐዳደምቲ ነዛ ሓምሸይቲ መድረኽ ኣብ ሰዓት 46.27 ኪሎ ሜትር እናተጓዕዙ ዛዚሞማ። ኣብ መወዳእታ ድማ ኢጣልያዊ ጃኮበ ማሬዝኮ ብ3 ሰዓትን 09 ደቂቕን 59 ካልኢትን ቀዳማይ ኮይኑ ክዕወተላ እንከሎ፣ ኤርትራዊ ኣባል ክለብ ኤርተል ናትናኤል ተስፋጽዮን ካብ ዕዉት ብግዜ ከይተበልጸ ሳልሳይ ኮይኑ ውድድሩ እንክዛዝም፣ ሚካኤል ሃብቶም ናይ ሻምናይ ተርታ ሒዙ ውድድሩ ፈጺሙ። ብዘይካዚ ሲራክ ተስፎም መበል 12፣ ያዕቆብ ደበሳይ መበል 39፣ ዳንኤል ሃብተሚካኤል መበል 46፣ ናትናኤል መብራህቶም መበል 66 ደረጃታት ሒዞም ናይ መዛዘሚ ሕንጻጽ ረጊጾም። ብሓፈሻ ክረአ እንከሎ፣ ጀርመናዊ ቦሪስ ቫሌ ብ11 ሰዓትን 46 ደቂቕን 11 ካልኢትን ኣብ ናይ ግዜ ዝቕልስ ዘሎ ተቐዳዳማይ እዩ። ተቐዳደምቲ ክለብ ኤርተል ኣብዛ ማልያ ዝሓዝዎ ደረጃ ምስ እንርኢ፣ ናትናኤል ተስፋጽዮን ካብ 32 ናብ 28 ክድይብ እንከሎ፣ ብኣንጻሩ ናትናኤል መብራህቶም ናብ 31 ወሪዱ። ያዕቆብ ደበሳይ መበል 42፣ ሲራክ ተስፎም መበል 71፣ ሚካኤል ሃብቶም መበል 84፣ ዳንኤል ሃብተሚካኤል ድማ ኣብ መበል 96 ደረጃ ኣብዛ ማልያ ይርከቡ። ብ51 ነጥቢ ጀርመናዊ ቫሬስ ባሊ ዝመርሕ ዘሎ ክኾን እንከሎ፣ ናትናኤል ተስፋጽዮን ሻምናይ ይርከብ። ሚካኤል ሃብቶም 26፣ ያዕቆብ ደበሳይ ኣብ 28 ተርታ ኣለዉ። ንናይ ትሕቲ ዕድመ እትወሃብ ማልያ ኢጣልያዊ ኣይመሪዮ ሲማ ብ11 ሰዓትን 46 ደቂቕን 36 ካልኢትን ግዜ ብምህላል ለቢስዋ ዘሎ ክኸውን እንከሎ፣ ናትናኤል ተስፋጽዮን 18 ደንጊዩ ሻምናይ፣ ያዕቆብ ደበሳይ መበል 16፣ ዳንኤል ሃብተሚካኤል ድማ ኣብ 37 ተርታ ዝርከቡ ተቐዳደምቲ ክለብ ኤርተል እዮም። ብደረጃ ጋንታ ኣሜሪካዊት ክለብ ዩናይትድ ሄልዝ ኬር ፕሮ ሳይክሊን ብውህሉል 35 ሰዓትን 19 ደቂቕን 45 ካልኢትን ትመርሕ ዘላ እያ። ኤርትራዊት ክለብ ኤርተል ድማ 41 ካልኢት ተበሊጻ ኣብ ሻድሻይ ደረጃ ኮይና ንዝመጽእ ውድድራ ኣብ ምቁማት ትርከብ። መበል ታሽዓይ ግዜኡ ዝካየድ ዘሎ ዙር ታሂውሌክ ናይ ሸውዓተ መድረኻት ዕምሪ ዘለዎ ውድድር እዩ። ተዓዘብትና፣ ንሎም ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።